በስመ አብ ወወልድ ወመንፈስ ቅዱስ አሐዱ አምላክ አርትገጽ ወኩልንታየ ባራያ በትምህርተ መስቀል በስመ አብ ወልድን መንፈስ ቅዱስን ሐደ አምላክ እና አመንኩም ቅድም ዘአደኝ ጸግዒታይን መመክሒታይን ዝኾነት ቅዱስ ቤተ ክርስቲያን እናተማዐኩ ካብታ ካብ ኣዳማዊ ሓጢኣት ንጽሕቲ ኮይና ድንግልና ስጋን ሕላነ ነፍስን ዝኾነነት ቅድምን ምውላዳን ኣጓን ወሊድን ድሕርን ምውላዳን ድንግል ብምዃን ድንግልና ስጋን ሕልና ነፍስን ዝኾነት ቴኦቶኮስ ዝኾነት ቅድስት ድንግል ማርያም ጸሎታ እናተማዐኩም ብጸሎትን ረድኤትን ኣማላድነትን ሆርያነ እግዚኣብሔር እናተማዐኩም በቲ ኣማናዊ ስጋ ክርስቶስ ተቐረሰሉ ኣማናዊ ደመ ክርስቶስ ዝፈሰሰሉን ዝውሓዘሉን መስቀለ ክርስቶስ ፍግም እናበልኩ ሰይጣን እክሕደካ ኣለኹ እግዚኣብሔር ኣምላኽ ዘፍቀረና እግዚኣብሔር ኣምላኽ ዝሓርየና እግዚኣብሔር ኣምላኽ ዝመረፀና እግዚኣብሔር ኣምላኽ ደቀይ ኣዕሩኽተይ ዝብል ቅፅል ፍቕራዊ ስም ዝሃበና ስድራ ክርስቶስ ቤተሰብ ቅዱሳን ማህቶት ቤተክርስቲያን ሊቃውንት ኣይንተ እግዚኣብሔር ካህናት ላይካነ ምስጢር ዲያቆናት ኣምዳ ወድዳ ቤተክርስቲያን ማሕበረ ምእመናን ኮታ ኩልና ብናይ 40 ብ80 ካብ ኣብራኽ መንፈስ ቅዱስ ተወሊድና ብእግዚኣብሔር ኣብ ኣቦ ኣሚና ውሉድ ኣቦ ብእግዚኣብሔር ወልዳኣ ወልደ ማርያም ክርስቶስ ኣሚና ክርስቶሳውያን ብእግዚኣብሔር መንፈስ ቅዱስ ኣሚና መንፈሳውያን ዝተሰመና ስድራ ክርስቶስ ቤተሰብ ቅዱሳን ናይ ወንጀል ክርስቶስ ኣፍቀርቲ ናይ መስቀል ክርስቶስ ዕላማ ዝኾና ስድራ እግዚኣብሔር ከመይ ቀኒና ኣሜን ስምቲ ልዑልን ልዑለ ባህርን ዝኾነ ፀባዋት ኤልሻዳይ ሄራን ጎይታ ኩሉ ፍጥረት ዝኾነ እግዚኣብሔር ኣምላኽና ስለ ኩሉ ግብርታት ውዕልታቱ ከም ግብርና ከይፈደየ ብዓይነ ምህረቱን እናጠመተ ፅብፅባሕ ዕለታዊ ብርሃን እናብረቐ ዘርኢ ምድሪ እናፍረየ ኣብሲሉ ኣብቂሉ ዝመገበና ከም ግብርና ስለዝረኣየና ስለዝረዳእናን ስለዝሓለወናን ደጊምና ካብ ኣፅናፍ ዓለም ክሳብ ኣፅናፍ ዓለም ዘወትር ኩሎ ግዜ ይኽበር ይመስገን እግዚኣብሔር ኣምላኽ ፍቕሪ እዩ እግዚኣብሔር ኣምላኽ ሂወት እዩ እግዚኣብሔር ኣምላኽ መድሃኒት እዩ እግዚኣብሔር ኣምላኽ ፍልጠት እዩ እግዚኣብሔር ኣምላኽ ኩሉ እዩ ንሱ ስለዝኾነ እግዚኣብሔር ኣምላኽ ጥፍኣት ናትና ስለዘይደሊ ነቲ ብዘይፍልጠትና ዝወደቕና ብፍልጠት ነቲ ብፍልጠትና ዝወደቕና ብንቕሓት ክምሕረና እንሆ እግዚኣብሔር ኣምላኽ ብዝተፈላለየ መሳኽቲ ቃላት ኩሉ ግዜ ከምህበና እዩ ንሱ ስለዝኾነ እዩ እንሆ ድማ እግዚኣብሔር ኣምላኽ ሎሚ ድማ ስለ ድሕነት ሂወትና ግዲ ስለዘለዎ ድማ ኣብ ኣፍ ሓጣን ሓዲሩ ከምዝዛረብ ሎሚ ድማ እግዚኣብሔር ኣምላኽ ሓደ ቃል ክብለና እዩ ስለዚ እግዚኣብሔር ኣምላኽ ንሓጥ ንበደለኛ ባርዩ ተዛረባ ሃንደበት ንዓኹም እዝነ ልቦና ንዓይን ንዓኻትኩም ብሕብረት ማለት ኪኖ ምዝራብን ምስማዕን ኣብ ፅላት ልብና ሰፊሩ ኣብ ፅላት ልብና ተቐሚጡ ብግብሪ ፅድቂ ዓብና እንፈረሉ ናይ 36 ሜትን ካዕቤት እንፈረሉ ዝፀገኽበና ደጊምና ሰመ እግዚኣብሔር ኣምላኽና በታ ቅድስቲ ዝወላዲቱ በቶም ቅዱሳኑ በቲ ኣማናዊ ስጉ እንደምን ዘብሰሰሉ መስቀሉ ይለመነና እምበኣር ንሎሚ እንሪዮ ኣርእስተ ትምህርትና ኣብ ትሕቲ እቅበተ እምነት ኦርቶዶክስ ተዋህዶ ቤተክርስትያን ዝብል ክኸውን እዩ እቅበተ እምነት ኦርቶዶክስ ተዋህዶ ቤተክርስትያን እዚ እንታይ ማለት እዩ እቅበት ማለት ምዕቃብ ምሕላው ምንክንኻን ማለት እዩ እዚ ድማ እንታይ ንኦርቶዶክስ ተዋህዶ ቤተክርስትያንና ሕጋን ስርዓታን ቀኖናኣን ዶግማን ንሕና ሓሊና ተኸቲልና ክንከይድ ኣለና ማለት እዩ ኣቦታትካ ዘቕሞ ደረት ኣይተ ዝብል ኣይተፍርስ በቲ ናይ ኣቦታትካ ክትከይድ ኣለከ ምክንያቱ እግዚኣብሔር ኣምላኽ እቲ ክንከዶ ዝግባኣና እቲ ክንመላለሶ ዝግባኣና እቲ ህወትና ክንመራሓሊ ዝግባኣና ኩሉ ኣነባብራ ስጋዊ ኮነ መንፈሳዊ ጉዕዛታትና ኩሉ ብኣገባብ ብስርዓት ክኸውን ከም ዘለዎ ንዕ እውን መድሕና ንሱ ስለዝኾነ መራሒና ንሱ ስለዝኾነ ድማ ኣቐዲሙ ብዘበነ ቆሪት ምምፃእ ብዘበነ ሓዱሽ ምምፃእ ኣብ ዝተፈላለየ እዋን እግዚኣብሔር ኣምላኽ ኣብ ቅዱሳኑ ሓዲሩ ዝተፈላለየ መልእኽቲ ይብልና እዩ ኣቐዲምና ኣብ ዘበነ ቆሪት ዳነ መፂና ሊቀ ነቢያት ሙሴ ተመራሒ ናይ እምነት ተባሃሉ ማለት ኣብቲ ሰዓት እቲ ንህዝበ እስራኤል ነቶም ናይ እግዚኣብሔር ወገን ዝተባሃሉ ህዝቢ ብስጋውን መንፈሳውን ሂወቶም ዝምርሑሉ ሕጊዕ ሂብዎም ከምኡ ድማ ኣብ ዘበና ሓድሽ ክዳን ድማ ዘበና ማለት እዩ ኣብ ቅዱሳን ሃዋርያት ኣስዒቡ ድማ እቶም መርኣዊ ሃደ ቤተክርስትያን ኢሎም ንክርስቶስ ቅፅል ዝሃብዎ ንሳቶምን ናይ ክርስቶስ ልኡኻን ዝኾኑ ሩታን ሃይማኖት ዝበሃሉ 318 ማለት እዩ ፍትሓ ስጋ ፍትሓ ነፍሲ ዝበሃል ማለት እዩ መንፈሳዊ ፍትሒ ናይ ስጋ ናይ ነፍስን ዘለዎ ፍትሓ ነገስ ዝበሃል ድማ መፅሓፍ ኣብኡ ድማ ሰፊርልና ርከብ ማለት እዩ ስለዚ እዚ ቅበተ እምነት ክንብሉ ዘለና ንስርዓት ኦርቶዶክስ ተዋህዶ ቤተክርስትያንና ሕልና ሕግን ስርዓትን ሓሊና ብኡ ክንከይድ ማለት እዩ ስለዚ ኣብ ትሕቲ እዚ እቅበተ እምነት ኦርቶዶክስ ተዋህዶ ቤተክርስትያን ሎሚ ብዛዕባ ቅብኣ ቅዱስ ዝብል ክንርኢ ኢና ንሎሚ ንሪኦ ኣርእስቲ ትምህርቲ ብዛዕባ ቅብኣ ቅዱስ ዝብል ክኾን እዩ ቅዱስ ግን እንታይ ማለት እዩ ቅድም ክንርኢና ቅዱስ ክንብል ከለና ከምቲ ሽሙ ንፁህ ቅዱስ ፍሉይ መንቅብ ዘይብሉ ዝተፈለየ ማለት እዩ እዚ ናይ ብዓብዩ ናይቲ ሰማያዊ ዝኾነ እግዚኣብሔር ኣምላኽና ናይ ባህርን ቅፅላዊ ስሙ እዩ ቅዱስ ማለት ፍሉይ ዝተፈለየ ዝተቀደሰ ማለት እዩ እግዚኣብሔር ኣምላኽ ብባህሪ ቅዱስ እዩ ናይ ባህሪ ስሙ ቅዱስ እዩ እዚ ቅዱስ ዝኾነ እግዚኣብሔር ኣምላኽ ነቶም ስጎኦምን መንፈሳውነቶምን ኣካላቶምን ሂወቶም ኩሉ እንትኖም ኣወፍዮም
ንእግዚአብሔር አምላክ አስሚሮም ዝኸዱ ዝነብሩ ቅዱሳን ድማ ቅዱሳን ዝብል ቅጽል ድማ ሰያሜ ቅዱሳን ቅዱሳን ዝብል ቅጽል ድማ ተቅዱስ ድማ ሽም ቅጽል ስምሃቦ ማለት እዩ እቲ ንዝተፈላለየ ንቅድስና ነገር እንጥቀመሉ ዝተፈልዩ ሕሩ ኣቕሓ ዝበሃሉ ወይ ድማ ንዋያት ድማ ብቅዱስና ዘገልግሉ ስለዝኾኑ ድማ ንዕኦም ድማ ቅዱሳን ንዋያት ስለዝኾኑ ቅዱስ ዝብል ቅፅል ድማ ይሂቦም ስለዚ ቅዱስ ክንብል ከለና ፍሉይ ዝተፈለየ ዝተባረኸ ዝተቀደሰ ንፁህ ማለት እዩ ኣስዒብና ንሪኦ ተካልኣይ ሽ ማለት እዩ ቅብኣ ማለት እዩ ቅብኣ ካብ ቋንቋ ግእዝ ዝወፀ ቀብአ ካብ ዝብል ግእዝ ቋንቋ ዝወፀ ኮይኑ እዚ ድማ ለኸየ ቀብአ ማለት እዩ እዚ ድማ እንታይ ዝተፈላለየ ቅብኣ ገበረ ማለት እዩ ስለዚ ቅብኣ ቅዱስ ክንብልን ከለና ድማ ልክዕ እዚ ቅብኣ ቅዱስ ዝበሃል ዘሎ ኣብ ትሕቲ ክልተ ዓንኬላዊ ትምህርቲ ክንሪኦና ንስ ድማ ቅብኣ ዘፅሉይ ቅብኣ ዘይፅሉይ ማለት እዩ ቅብኣ ዘፅሉይ እንድሕርና ንሜሮን እዩ ቅብኣ ዘይፅሉይ ድማ ንዝተፈላለዩ ሕማማት ከም መድሃኒት እንጥቀመሉ ቅብኣ ዘይፅሉይ ማለት እዩ ዝተፈላለዩ ሕማማት መድሃኒት እንጥቀመሉ ከም መድሃኒት እንጥቀመሉ ንቅብኣ ቅዱስን ንቀንዴልን ማለት እዩ ተቐዳማይ ንሪኦ ቅብኣ ዘፅሉይ ዝበሃል ማለት እዩ ሜሮን ማለት እዩ ስለዚ ተቐዳማይ ንሪኦ ቅብኣ ዘፅሉይ ዝበሃል ማለት እዩ ሜሮን ማለት እዩ ሜሮን ክንብል ከለና ካብ ቋንቋ ግሪክ ዝተወስደ ኮይኑ ቅብኢ ማለት እዩ እዚ ቅብኢ እዚ ወይ ድማ እዚ ቅዱስ ቅብኢ ዝበሃል ዘሎ ሜሮን ቅብኢ ከምትሽሙ ገሊፅዎ ዘሎ ማለት እዩ ካብ ምንታይ ዝስራሕ ንሕር ተባሂሉ ካብ ዝተፈላለዩ እፀዋት ወይ ድማ ጥዑም ጨና ዘለዎም ዘይጓድኡ ፍሉያት ዝተመርፁ ብእግዚኣብሔር ኣምላኽ ዝተሓርዩ እፀዋት ማለት እዩ እዚ ድማ ከምቲ እግዚኣብሔር ኣምላኽ ኣብ ሊቀ ነቢያት ሙሴ ሓዲሩ ኣብ ዘፀአት ምዕራፍ 30 ፍቅዲ 30 ገሊፅዎ ከም ዘለዎ ማለት እዩ እንሆ ከምቲ ክኢላ ቀብኣይ ዝገብሮ ፍሉይ ጥዑም ዝጨንኡ ቅብኢ ዘይትግበር ብኡ ጌር እሱ ድማ ዝተቀደሰ ይኹን ብኡ ጌርካ ድማ ንድንኳንን ንሰረቃ ድንኳንን ንዋያት ቅድሳትን ንመሰዊኢ ዕጣንን ከምኡ ድማ ንቀዋሚ ቀንዴልን ንመቐደስን ዝኸውን ንኩሉ ብኡ ጌርካ ቅብኣዮ ንዑኡ ዝተንከየ ዘበለ ድማ ንሱ ድማ ብፍሉይ ቅዱስ ከም ዝኾነ ክቅደስ እዩ ከምኡ ድማ እቶም ንኣገልግሎ ዝተሓርዩ ኣሮንን ደቆን ድማ ብኡ ቅብኣዮም እዚ ድማ ንዘለኣለም ንትውልዲ ንዓኻ ይኹን እዩ ዝበሎ ቃል ምርክስ ብሙሳን እዚ ቅብ እዚ ንዝተፈላለየ ንዋያ ቅድሳት ንጥቀመሉ እዚ ቅብ እዚ ከም ተቐዲሙ ተገሊፀሎ ካብ ጥዑም ዝጨንኡ ጨና ዘለዎ ዝተፈላለዩ እፀዋት ኣግራብ ማለት እዩ ዘይጓልኡ ካብኡ ይዳሉ እቲ ዘዳልዎ መን እዩ ድሕር ተባሂሉ ድማ እዚኦም ድማ ካብ ጳጳስ ጀሚሩ ክሳብቲ ላዕለዋይ ቅዱስ ፓትርያርክ ማለት እዩ እዚ ድማ ልክዕ ዝተፈላለየ እፀዋት ተኣኪቦም እቶም ቅዱሳን እፀዋት ዝበሃል ማለት እዩ እቲ ጳጳስ ወይ ድማ ሊቀ ጳጳስ ፓትርያርክ ተኣኪቦም የፍልሕዎ ማለት እዩ ካብዚ ፈልሒ ድማ ንኩለን ኣህጉራት ቤተክርስትያን ድማ ይዕደለ ስለዚ እዚ ቅብኣ ሜሮን ንምንታይ ንጥቀመሉ ሜሮን መቕቢኢ ከም ዝበልናዮ እዚ ቅብኣ እዚ ቅዱስ ቅብኢ ንቅዱሳን ነገራት እንግልገለሎም እንጥቀመሉ መቕቢኢ ማለት እዩ ተቐዳማይ እንሪኦ እንጥቀመሉ ድማ ቤተክርስትያን ማለት እዩ ቤተክርስትያን ክንብል ከለና ካም ሽሙ ናይ ክርስቶስ ቤት ናይቶም ህዝበ ክርስትያን ኣመንቲ ክርስቶስ ዝኮና ቤትና እዩ እዚ ድማ ኣብ ቀዳማይ ነገስ ምዕራፍ 8 ከም ሰፊሩ ዘሎ እንሆ እግዚኣብ ኣምላኽ ንጥበበኛ ሰሎም ይልዎ ዘሎ እንሆ ኣብታ ፀሪሕካያ ዘለካ መቅደስ ኣብኣ ኮንካ ዝገበርካዮ ፀሎት ኩሉ ክሰምዐ ከመይ ይዕንተይን ልበይን ኩለንትና ንዘለኣለም ኣብኣ ሰፊሩ እዩ ዝነብር ይብሎ ስለዚ ኣብ ሓደ ዓዲ እንተደኣ ነባሮ ሃልዮም ኮይኖም ቤተክርስትያን ክሰርሑ እንተደኣ ደልዮም ብዝደለይዎ ወይ ድማ በዚ ማእዝን በዚ ይኹን ኢልካ ቤተክርስትያን ብእደዋንካ ወይ ድማ ብፍታውካ ብምርጫካ ቤተክርስትያን ኣይስራሕን እዩ እቶም ነባሮኡ ዘለዉ ቤተክርስትያን ስለ ዘድልዮም ቤተክርስትያን ሓለዋ ናይ ሓንቲ ሃገር ሓለዋ ናይ ሓንቲ ዓዲ ንኩሉ ነገር ኣገልግሎ ዝፍፀመና ስለ ዝኾነት ቤተክርስትያን እንተደኣ ደልዮም ብቐጥታ ናብቲ ኣብ ጥቆኦም ዘሎ ሰበካ ጉባኤ ይሕብሩ ሰበካ ጉባኤ ድማ ብሰንሰለታዊ መንገዲ ድማ ናብ ቅዱስ ይኖዶስ ዝበፅሕ ቅዱስ ይኖዶስ ድማ ገዛ ርእሱን ንመነኮሳት ገዳማን ሓበሬታ ብምሃብ ድማ ሱባኤ ይሰርዑ እዚ ሱባኤ ምስተሰርዑ ድማ እግዚኣብሔር ብዝገለፀሎም ድማ ቤተክርስትያን ድማ የቑሙ ኣቐዲሙ ቤተክርስትያን ዝስርሖ ግን ብኸመይ ድሕር ተባሂሉ ግን ጎይታ ኣለን ክርስቶስ ልክ ብዕለት ዓርብ ኣብ ኣደባባይ ቀራንዮ ምስተሰቕለ ልክ ኣብ ልዕሊ መስቀል ተሰቂሉ ኩሉ ደሙ ምስ ፈሰሰ ቅዱስ ኡራኤልን ራጉኤልን ነቲ ፅዋዕ ነቲ ደመ ክርስቶስ ብፅዋዕ ዓቐርዎ ልክ እቲ ኣብ ፅዋ ዝተዓቑረ ደም ድማ ቅዱስ እስራኤል ድማ ናብ ሙሉእ ዓለም ነፀጎ ነዚ ክገለፅ ፀኒቁ ድማ ወምድርኒ ትገብር ፋሲጋ ተሓፂባ ብደመ ክርስቶስ እንሆ ምድርሲ በዓላ ሓጎሳ እያ ተብዕል ስለምንታይ ብደመ ክርስቶስ ስለተሓፀበ ትብሎ ስለዚ እቲ ቅዱስ እስራኤል ናብ ሙሉእ ዓለም ዝነፀጎ ደም ድማ ኣብ ነፍሲ ወከፍ ቦታታት ድማ ዝነጥቦ ድማ ኣብኡ ድማ ሕጂ ክኸውን ይኽእል ወይ ድማ ንመፃእ ክኸውን ይኸውን ቤተክርስትያን ኣብኡ ይህነፅ እዚ ቤተክርስትያን እዝህነፀሉ ብኸመይ እንድሕር ተባሂሉ ከም ተቐዲሙ ተገሊፁ ዘሎ እቶም ሊቃነ ጳጳሳትን እቶም መነኮሳት ገዳማውያንን ሱባኤም ሰዓትዎ እግዚኣብሔር ብዘብርሃሎም ድማ ኣብዛ ቤት እዚኣ ወይ ድማ ኣብዛ ሰፈር እዚኣ ደመ ክርስቶስ ስለዝነጠበት ኣብዚኣ ቤተክርስትያን ይስራሕ ይብሉ ማለት እዩ እዚ እግዚኣብሔር ብዘብርሃሎ ኣብዚ ሰዓት እዚ እዚኣ ምስ ተባህለት ወይ ጳጳስ ወይ ሊቀ ጳጳስ ወይ ፓትርያርክ መፅ ድማ ቀራንዮ የቕመሎን ቀራንዮ ክንብል ከለና መስቀል እዩ ማለት እዛ ክርስቶስ ተሰቕለላ መስቀል ማለት እያ
እዚ ድማ እንታይ እታ ቤተ ክርስቲያን ኩሉ ተዳልያ ክሳብ ተሰሪሓ ክሳብ ትእዛዝን ንግዚኡ ቤት ህዝበ ክርስቲያን ዘእከቡላ ጉባኤታቶም ዝሰውዕላ ትምህርቲ ዝመሃሩላ ከምኡ ድማ ምህላላ ዝሰርዑላ ንግዚኡ ቀራን የገብሩላ ኣብዚ ስርዓተ ምስጢረ ጥምቀትን ስርዓተ ምስጢረ ኣምሉ ናይ ቁርባንን ኣይፍፀምን እንትርፎ ምምሃርን ምምዓድን ምህላላ ክሳብ እታ ቤተክርስቲያን ተዛዚማ ትውዳ ማለት ልክ እታ ቤተክርስቲያን ተሰሪሓ ምስ ተዛዘመት ድማ ወይ ፓትርያርክ ወይ ሊቀ ጳጳስ ወይ ጳጳስ መፅኢ ድማ ልክ ብሜሮን ገይሩ ድማ ካብቲ እፀ ወይራ ወይ ድማ እፀናይ አውሊዕ ገይሩ ድማ ነታ ቤተ ክርስቲያን ውሽጣን ግራማን ንኩላ ድማ ይቐብኣ ማለት ስለዚ ሜሮን ተቀዳማይ ንጥቀመሉ እንታይ ንሕር ተባሂሉ ንቤተ ክርስቲያን መቕቢኡ ብካልኣይ ደረጃ ድማ ንንዋያት ቤተ ክርስቲያን ንኩሎም እቶም ኣብ ቤተ ክርስቲያን ንጥቀመሎም ካብ ፅዋዕ ጀሚሮም ኩሎም ድማ ከም መቕቢእ ድማ ንጥቀመሎም ብሳልሳይ ደረጃ እንጥቀመሉ ድማ እቶም ንቤተ ክርስቲያን ከገልግሉ ዝተሓርዩ ካህናት ድማ ልክዕ ንሳቶም ድማ ብሜሮን ይቕቡ እዚ እንታይ ንሕር ተባሂሉ እግዚኣብሔር ኣምላኽ ንኣምልኮተ እግዚኣብሔር ኣምላኽ ብስርዓተ ክህነት ዝተሓርዩ ዝተመርፁ ኣገልገልቲ ካህናት መቕቢኢ ንጥቀመሉ ማለት እዩ ካብዚ ምስተፈለየ ሜሮን ንሰለስተ ካብቶም ሸውዓተ ምስጢራት ቤተክርስቲያን እቶም ሰለስተ ዘይድግሙ ድማ መቕበል ንጥቀመሉ እቲ ቀዳማይ ምስጢረ ጥምቀት ካልኣይ ምስጢረ ተክሊል ሳርሳር ድማ ምስጢረ ክህነት ማለት እዩ ጥምቀት ክንብል ከለና ከምቲ ኣብ ኤፌሶን ዕራፍ 4 ፍቕዲ 5 ሰፊሩ ዘሎ ሓደ ጎይታ ሓደ እምነት ሓንቲ ጥምቀት ከም ዝብሎ ብጀካ ሓንቲ ወልድዋር ኦርቶዶክስ ተዋህዶ ሃይማኖት ብጀካ ሓደ እግዚኣብሔር ኣቦ ኣብን ወልዲ መንፈስ ቅዱስ ስላሴ ሓደ ኣምላኽ ብጀካ ሓንቲ ጥምቀት ካልእ ስለዘየለ ጥምቀት ድማ ሓንሳ ምስተደግመ ሓንሳ ምስተጥምቀ ካልኣይ ግዜ ስለዘይድግም ዘይድገም ስርዓት ድማ ሜሮን ገይሩ ድማ ኣብ 36 ክፍለ ኣካላት ናይቲ ዝጥመቕ ድማ እቲ መራሒ እምነት ናይቲ ቤተክርስትያን ዝኮነ ካህን ድማ ይቆቦ ንቤተክርስትያን ድማ ከምኡ ከም ተቐዲሙ ተባሃለ ብኩሉ እንትና ድማ ትቕባል ቃል ኪዳን ክንብል ከለና ካብቶም ዘይድገሙ ስርዓት ማለት እዩ ምክንያቱ ከምቲ ኣብ ወንጀለ ማቴዎስ መራፍ 17 ሰፊሩ ዘሎ እንከሰቸ ኢኮነ ክልኤልተ ስጋ ኣለ ኣሃደ ስጋ ዘእግዚኣብሔር ኣሃደ ገብረ ዘእግዚኣብሔር ኣስተፃመረ ሰብ እይፍልጥ ኢሎ ዘሎ ደጊሙ ሓደ ኣካል እምበር ክልተ ኣይኮ ነቶም ሓደ እግዚኣብሔር ኣምላኽ ዝገብሩም ሰብ ኣይፍለዩ ምክንያቱ ክልተ ትንፋስ ሓደ ኣካል ክልተ ኣካል ሓደ ትንፋስ ዝገብረሉ ርቅዕ ምስጢር ስለዝኾነ ሓደ ኣካል ዝኾኑሉ ስለዝኾነ እግዚኣብሔር ኣምላኽ ናይ መለኮትን ናይ ትስቢት ምውሃድ ምስጢሩን ልክዕ ኣብ ቃል ኪዳኑን ከም ዝፀንዑ ስለዝግሃል ልክዕ ዘይድገም ስርዓት ስለዝኾነ ድማ ብሜሮን ድማ ይሕተም ማለት እዩ ብተወሳኺ ኣብ ዘበነ ውሬት ንቤተ ኣሮን ዝነበሩ ማለት እዮም ብክህነን ዘገልግሉ ከም ብሜሮን ንቕቡ ነይሮም ንቤተ ናይ ዳዊ ዝኾን ብንግስነት ዘገልግሉ ድማ ብሜሮን ንቕቡ ነይሮም ስለዚ ሜሮን ክንብል ከለና ንዘይድገሙ ስርዓት ከም መቕቢኢ ከምኡ ድማ ንቤተክርስትያንን ንዋያት ቤተክርስትያንን ነቶም ኣገልገልቲ ቤተክርስትያንን እንጥቀመሉ ፍሉይን ቅዱስን ማለት እዩ እዚ ካብቲ ቅብኣ ዘፅሊ ማለት ዝብሎ ማለት እዩ ነዚ ክገልፂ ድማ እቲ ልባ ኣምላክ ዝተሰመየ ቅዱስ ዳዊት ኣብ መዝሙር ምዕራፍ 23 ከምኡ ድማ ኣብ ቀዳሚ ሳሙኤል ምዕራፍ 6 ገሊፅዎ ከምዘሎ ማለት እዩ ከም ክቡር ጋሸኻ ንርእሰይ ብዘይቲ ቀባእኻ ንፅዋኢ መልኢ ድማ የንጀር ብባሎ ዝብሎ ማለት እዩ ተቐዲሙ ኣብ ጉስነት ኣባጊዕ ዝነበረ ዳዊት ንእግዚኣብሔር ኣምላኽ ምስተሓደ እግዚኣብሔር ኣምላኽ ምስ መረፆን ኣገልግሎት ምስተሓደ ድማ ልክዕ በቲ ቅርኒ ፅዋ ዝኾነ ገይሩ ድማ ልክዕ ሜሮን ዝበሃል ስያሜ ማለት እዩ ብኡ ገይሩ ድማ ቀብኦን ኣገልግሎት ሓርዮ ዝብል ማለት ስለዚ እዚ ቅብኣ ሜሮን እዚ ኣዲሙ ኣብ ዘበነ ኦሪት ዝነበረ ንቤተክርስትያንን ንዋያትን ንኣገልግሎት ቤተክርስትያን ዘገልግሉ ዝጥቀምሉ ዝነበሩን ማለት እዩ ዳሕራይ ግን ኣብ ዘበነ ክርስቶስ ኣብ ዘበነ ሃዋርያት ክንብል ከለና ግን ልክዕ ብኣንብሮተ ድፍፀም ነይሩ ግን ዳሕራይ ግን እቲ ጉስነት እናበዝሐ ምስ መፀ ምክንያቱ እቲ ጉስነት ብዙሒቶም ዓያየጉና ውሕዳት እዮም ስለዝኾነ ብሜሮን ቅብእ ክኸውን ድማ እቶም ሓገርቲ ቤተክርስትያን ዝተሰመ 318 ሮታን ሃይማኖት ነዚ ሕግዚ በቲ እግዚኣብሔር ኣምላኽ ዝገለፀሎም ድማ ሓጊጎምልና ማለት እዩ እቲ ብካልኣይ ደረጃ እንሪኦ ድማ ቅብኣ ዘይፅሩሉ ዝበሃል ማለት እዩ እዚ ንዝተፈላለዩ ደወይ ስጋ ኮነ ደወይ ነፍሲ ሕማም ዘለና ከም መድሃኒት ፀሎት እንጥቀመሉ ማለት እዩ እዚ ቅብኣ ዘይፅሩሉ ዝብ ዘሎ ክልተ ዮም ኣብ ዘሎ ተቀዳማይ ቅብኣ ቀንዴል ተካላይ ድማ ቅብኣ ቅዱስ ማለት እዩ ቀንዴል ክንብልን ከለና ፋና ብርሃን ማለት እዩ እዚ ቀንዴል ዝበሃል ዘሎ ንመድሃኒት እንጥቀመሉ ማለት እዩ ሓደ ሰብ እንተዳ ሓሚሙ ኣካላቱ ይደክም ገፅሉ ይፅሙ ወይ ድማ ይደክም ፍዝዝ ዝብል ልክዕ ሰብ ሓሚሙ ከም ዝደክም ኣካላቱ ከም ዝፈዝዝ እንተደኣ ሙሉእ ጥዕና ረኺቡ እንተ ሓጎስ ረኺቡ ድማ ገፅ ይበር ኣካላቱ ይድልድል ስለዚ ቀንዴል ድማ ንዝሓመመ ሰብ ልክዕ ፀሎት ተገይሩ በዚ ቅብእ ዚ ምስተለኸየ ወይ ድማ ፀሎት ምስ ዓረገሉ ድማ ካብቲ ሕማሙ ስለዝሓዉ ኣካላቱ ስለዝደልድል ገፁ ስለዝበርህ ድማ ቀንዴል ወይ ድማ ብርሃን ዝብል ሽም ይወሃቦ እዚ ቅብ ፀሎተ ቀንዴል እዚ ግን ንመን እዩ ዘውሃቦ ወይ ድማ ንመን እዩ ዝፍቀሎ ትርኣ ተባሂሉ ንኩሉ ደዌ ወይ ድማ ሕማም ዘለዎ ኣይኮነን ከምቲ ንፈልጦ ኩሉ ግዜ ከምቲ ጎይታ ኣለን ክርስቶስ ኣብ መዋለ ስጎት ዝገለፅና ኣልቦ ደወይ ዘእንበለ ጋነን ኩሉ ሕማም ናይ ኣጋንንቲ እዩ ተቀዳማይ መድሃኒት ንጥቀመሉ ድማ ብናይ ስርዓት ቤተክርስትያንና ካብ ወሪድና ዘሎ ሕማም ክንሓዊ ስርዓት ቤተክርስትያንና ዝኾነ ፆምን ፀሎትን ስጋንን ማለት እዩ ካብዚ ቀፂልና ትሕክምናዊ ጉቡእ እዩ ስርዓት ቤተክርስትያንና እቲ ቀዳማይ እንብሎ ዘለና ግን በቲ እግዚኣብሔር ኣምላኽ ዝሃበና ሕግን ስርዓትን
ፀሎት ማለት እዩ ፀሎት ምክንያቱ ይወፅእ ስንዝብለ ዘንበለ ዝፀመዎ ፀሎት እዚ ከምዚ ዓይነት ሕማም ጋኒ ብዘይፀምን ፀሎትን ኣይወፅን እዩ ስለዝብለና። ስለዚ እቲ ፀሎት እዚ ክንፍፅም እንትርኣ ኮይና ንኩሉ ሰብ ኣይኮነን ፀሎተ ቀንዴል ዝውሃቡ። ፀሎተ ቀንዴል ናይ ንስሓ ትምህርቲ ሂወት ዝተማሃረ ሂወቱ ብንስሓ መሪሑ ኣብ ንስሓ ሂወት ጉዕዘ ንዘሎ ሰባት ብፍሉይ ጥራይ ዝፍቀድ እዩ። ኣብ ንስሓ ንዘለዎ ኣብ ቁርባን ንዘለዎ ሰባት ጥራይ ዝፍቀድ ናይ ንስሓ ሂወት ወይ ትምህርቲ ዘይተማሃሩ ኣብ ንስሓ ሂወት ንዘየለዎ ግን እዚ ፀሎተ ቀንዴል እዚ ብስርዓት ቤተክርስትያን ኣይወሃቦም። እዚ ንዝሓመመ ሰብ ዝድገም ፀሎተ ቀንዴል ድማ ኣብ ገዛኹን ኣብ ቤተክርስትያን ኹን ኣብ ዝኾነ ቦታ ክድገም ድማ ይፍቀድ ማለት እዩ። ኣደጋግሙ ስርዓቱ ከመይ እንድሕር ተባሂሉ ሓደ ሰብ እንተዳ ሓሚሙ ኣሎ ኮይኑ ልከ ኣበ ነፍሲ ክህልዎ ግድን እዩ ንኣበ ነፍሱ ሓበሬታ ይወሃቦ። እቲ ኣበ ነፍሲ ድማ ሽዱሽተ ካህናት ምስ ገዛ ርእሱ ሸውዓተ ኣኸቲሉ ድማ የዳሉ ካህናት ማለት እዩ። እዚ ኣዳሊ ድማ ወይ ናብቲ ሕሙም ዘለዎ ቤት ወይ ድማ ናብ ቤተክርስትያን እዮም ፀኑት ሕሙም ወይ ድማ ናብቲ ሕሙም ዘለዎ ቤት ይኸዱ። ልክ ኣብ ሰዓት እዚ ድማ ሸውዓተ ሽምዓ መብራህቲ የዳሉ። እዚ እንታይ እንድሕር ተባሂሉ ቀሎተን ቀንዴል ክድገም ከሎ ኩሉ ግዜ ነቲ ብርሃን ቀንዴል መቐመጢ ሸውዓተ ንሽምዓ ኮፍኮፍ ዘብል ከምዚ ፍርቂ ናይ ዙርያ ወይ ድማ ሰርክል ዝበሃል መቐመጢ ሽምዓ ምስ ደው መበልዩ ኮፍ ምስ መበልዩ ይዳሉ ማለት ከምኡ ድማ ሓደ ብልቃጥ ነቲ ዘይቲ ድማ ይዳሉ። እዚ ዘይቲ ተባሂሉ ዘሎ ቅብኣ ቅዱስ እዩ ኣብኡ ይፈስስ ወይ ድማ ኣብኡ ይዳሎ ማለት እዩ። ሽዑ ካብቶም ሸውዓተ ካህና በብሓደ ሓደ ካህን ቀሪቡ ናፍቲ ሕሙም ኣብ ርእሲ እቲ ሕሙም መስቀል ገይሩ ወንጀል የንብብ። እቲ ወንጀል ኣብ ፀሎተ ቀንዴል ተገሊፁ ዘሎ ማለት እዩ። ከንብብ ከሎ ድማ ሓንቲ መብራህቲ ሽምዓ ድማ የብርህ። ልክዕ ንሱ ምስ ወለ ድማ እቲ ካልኣይ ድማ ከምኡ ይደግመሉ። እንተተኻኢሉ እንተዘይተኻኢሉ ግን ሓደ ካህኑ ሸውዓትዩ በይኑ ከብፅሖ ይኽእል እዩ። ኣብ ርእሲ እቲ ሕሙም ግን እታ መስቀል ቀይማ ወይ ድማ ኣንቢሮም ልክ እቲ ሸውዓት ወንጀል እናደገሙ ድማ ፀሎት ይዕርጉ። ልክ እቲ ፀሎት እዚ ምስተወድእ ድማ ሓደ ዘንጊ ኣዳልዮም ጡጥ ዘለዎ ገይሮም ድማ ካብቲ ቅባ ቅዱስ ጠሚዖም ድማ ንግንባሩ መንበስበስቱ ክልተ እዛኑ ክልተ መሳኽቲ እዛኑ ክልተ መሳኽቲ ፍንጩ ክልተ ከናፍር ላዕለዋይን ታሕታዋይን ከምኡ ድማ ኣብቲ ዝቆሰለ ወይ ድማ ዝሓመመ ክፍለ ኣካላቱ ኣብኡ ድማ ይቐብዎ ማለት እዩ። ብርግፅ ዝቐብ ዘለዎ ካህን እዩ። እታ ሓሚማ ዘለካ ንኣብነት ጓል ኣንስተይቲ ኣብ እሳታዊ ዕድመላ ንበላ እቲ ካህን እውን እሳታዊ ዕድመሎ ንበሎ ኣብዚ ክርዳእና ዘሎ ኢታብኣን ንውስተ መንሱት ከም ዝብል ኣብ ፈተና ኣይተእትወና ስለ ንብል ኣብ ፈተና እውን ክንኣቱ ስለ ዘይብልና እታ ሓሚማ ዘላ ጓል ኣንስተይቲ እውን ኣብ ክኽፈትን ክረአን ክግንፀለን ዘይክእል ክፍለ ኣካላታ እንተዳ ሓሚማ ኣላ እዚ ካህን እዚ በይኑ ኮይኑ ኣይኮነን ዝቐብዓ። እዚ ኣቀባባውን ርእሱ ዝኸኣለ ሓደ ስርዓት ኣሎ። ከምቲ ኣብ ስርዓት ምስጢር ጥምቀት ክንገልፅን ከለና ብዕድሚ ዓባይ ንዝኾነት ጓል ኣንስተይቲ ልክ ፀጋ ጥምቀት ክወሃባን ከሎ ክትቅባእን ከላ ዲያቆናዊት ጓል ወይ መነኮስ ከምንጥቀም ልክ ኣብ ሰዓት ወይ ዲያቆናዊት ጓል ወይ ድማ ሓንቲ መነኮስ ድማ ትመፅእ። ልክ እቲ ካህን ፀሎት ምስ ወደ ልክ በቲ ሰፍነ ጡት ገይሩ ካብቲ ቀንዴል ናይ ቅባቁዱስ ዘለዎ ናይ ቀንዴል ምስ ቀብአ ልክ ዒሉ ከምዚ ገይሩ ነታ ዲያቆናዊት ጋል ወይ ድማ መነኮስ ኢድ ይህባ ንሳ ድማ ኣብቲ ክፍለ ኣካላት ናይታ ሓሚማ ዘላ ድማ ትቐብእ ማለት እዩ። እዚ እቲ ስርዓት ናይ ቤተክርስትያንና ማለት እዩ። እዚ ድማ ኣብ ያዕቆብ ምዕራፍ 5 ፍቅዲ 14 ሰፊሩ ዘሎ ማለት እዩ። ዝተሓጎሰ እንተሉ ይዘምር፣ ዝሓመም እንትረሃሉ መራሕቲ ቤተክርስትያን ንትፀውዕ፣ እቶም መራሕቲ ቤተክርስትያን ድማ ነቲ ሕሙም ብዘይቲ እናቐቡ ድማ ፀሎት ትገብሩ፣ እታ ብእምነት ተገብረት ፀሎት ድማ ነቲ ሕሙም ድማ ካብ ኩሉ ሕማሙ ድማ ከተድሕኖ። መራሕቲ እምነት ተባሂሎም ዘለዉ ካህናት እዮም። ምክንያቱ ካህን ክምከና መራሕ ቤተክርስትያን ከፊቱ ወይ ድማ ኣርሒቡ ፀሎት ገይሩ ስሬት ሂቡ ዝኸፍት ኣብኡ ክዓርግ ዝባዕለ ኩሉ ፀሎትን ብፀሎት ኣቡነ ዘበሰማያት ዓፂፍ ስሬት ዝህቡን ካህን እዩ። ካህን ክንከልና መራሒ እዩ። ክህነት መኒ ኣቢሎ ስመተ ክህነት ብል ካብ ክህነት ዝዓቢ ስልጣን የለን። ሊቀ ጳጳስ ኹን ፓትርያርክ ኹን ጳጳስ ኹን ካህን ኹን ትማዕርጎም ሓደ እዩ። ኣብ ምንታይ ኣብ ክህነት ኣብቲ ደረጃዊ ሰንሰለታዊ ዳ ክፈላለዩ ይኽእሉ እምበር እቲ ክህነት ግን ሓደ ካብኡ ናብ ዝባላለ ፀይብሉ መኒ ኣቢዩ ለስመተ ክህነት ከምዝብሎ ማለት ስለዚ ዲያቆን ክንከና ተሓጋጋዚ ተላኣኺ ናይ ካህን እንዳኣንበር ንሱ ማዕረ ካህን ኮይኑ ኩሉ ስርዓታት ዝፍፅም ማለት ኣይኮነ ንሱ። ስለዝኾነ ድማ ሓደ ሰብ እንተዳሓሚዮም ብቐጥታ ካህን መራሒ ኣበ ነፍሱ ፀዊዑ እዚ ቅብአ እዚ ይደግመሉ ማለት እዩ። እዚ ግን ከም ተቐዲሙ ተገሊፁ ዘሎ ትምህርተ ንስሓ ተማሂሮ ኣብ ንስሓ ወይ ድማ ከምኡ ድማ ኣብ ቅዱስ ቁርባን ንዘለና ጥራይ ዳ እምበር ኣብ ንስሓ ትምህርቲ ዘይተማሃሩ ኣብ ንስሓ ሂወት ንዘየሎ ግን ፀሎተ ቀንዴል ኣይግባእን ማለት እዩ። ካብ ቀፂልና እንሪኦት ብካልኣይ ደረጃ ማለት እዩ ቅብኣ ቅዱስ ቅዱስ ቅብኣ ፍሉጢ ከም ተቐዲሙ ተገሊፁ ዘሎ ማለት እዩ። እዚ ቅብኣ ቅዱስ እዚ ግን ካብቲ ሜሮን ፍልይ ዝበለ እዩ። እዚ ድማ እንታይ ብፍሉይ ካብ እፀወራ ወይ ድማ እፀወራ ወይ ድማ ኣውልዕ ዝስራሕ ኣውልዕ ማለት ኣውሊዕ እሰ ኣምሳለ ግዝእትነ ማርያም ይብሎ ፅሑፍ ኣውልዕ ዘይጓዳ
ጥዑም ለዋህ ገረብ እዩ ከምቲ ቅድስት ድንግል ማርያም ለዋህ ኮይና ቧቧቅ ኮይና ፈቃር ኮይና ኣበማን ወዳ ኮይና ስለ ደቃ እትልምን ወይ ድማ እተማልድ እዚ እፅ እዚ ወይ ድማ እዚ ፀዌራ ወይ ድማ እዚ ቆፅሊ ናይ ኣውሊዕ ንብሎ ድማ ዘይጓዳእ ለዋህ እዩ ምክንያቱ ንዝኾነ ስርዓት ቤተክርስትያንና እንጥቀመሉ ከምኡ ድማ ልክዕ ማያ ውዒና ሽጎር ጌርና ድማ ከም ቀፅሊ ቀጠፍ ድማ እዚ ድማ ክንጥቀመሉ ንኽእልና ኣብ ገዳማ ዝበዝሖም እዚ ጥቀምሉ ሱ ስለዝኾነ ድማ ኣምሳለ እግዝእትነ ማርያም ይብሎ ማለት እዩ ስለዚ እዚ ቆፅሊ እዚ ቆፅሊ እዚ ድማ ንምንታይ ኣብ ቤተክርስትያንና ንጥቀመሉ ትርኣ ተባሂሉ ንቅብኣ ቅዱስ ማለት እዩ ቅብኣ ቅዱስ ንዝሓመሙ ሰብ ኣብ ንስሓ ንዘየለዉ ንዝኾነ ሰብ ብቐረባ እንጥቀመሉ ማለት እዩ ኣብነት ሓደ ሰብ ኣብ ንስሓ ሃልዩ ወይ ኣብ ቅዱስ ቁርባን ሃልዩ ሓሚሙ ብቐዳምነቱ ቅብኣ ቅዱስ ክጥቀም ይኽእል እዩ ኣብ ንስሓ ንዘየለ ሰብ እውን ልክዕ እዚ እውን ክጥቀመሉ ይኽእል እዩ ቅብኣ ቅዱስ እንጥቀመሉ ሰባት ንኩሉ እዩ ከምተባሃለ ግን እዚ ክገብር ዝኽእል ግን ካህን ጥራይ እዩ ምክንያቱ ከም ተቐዲሙ ተገሊፅ ዘሎ ዝሓመመ እንተረኣሃሉ ንመራሕቲ ቤተክርስትያን ይፀውዕዎ እቶም መራሕቲ ቤተክርስትያን ድማ ዘይቲ እናቐቡ ድማ ፀሎት ገብሩ ዘይቲ ማለት እዚ ቅብ እዚ ማለት እዩ እዚ ድማ ከምቲ ኣብ ሉቃስ መዕራፍ 10 ተገሊፁ ዘሎ እቲ ኣብ መንገዲ ወዲቁ ዝተረክበ እቲ ሌዋውን እቲ ፈሪሳውን ገዲፎም ዝኮነ እቲ ሳምራዊ ዝተመሰለ ክርስቶስ ዘይቲ ገይሩ ዝቀቦ ምሳሌ ናቱ ማለት እዩ ስለዚ ሓደ ሰብ ናይ እዝኑ ክሓምም ይኽእል እዩ ዕንቱ ክሓምም ይኽእል ኮታ ዝኾነ ክፍለ ኣካላት እንተዳሓሚ ብቐረባ ቅብኣ ቅዱስ ክጥቀም ይኽእል እዩ እዚ ክገብር ዝኽእል ግን ሕጂ እውን ካህን ጥራይ ምክንያቱ እታ ቅብእቲ ክሕዛ ዝግብኦ ካህን እዩ ካህን ማለት መራሒ ኮይኑ ፀሎት ዝገብር ከምኡ ድማ ክቐብ ዝኽእል ማለት እዩ ምክንያቱ ሓደ ሰብ እንተ ተመርዑ ሓደ ሰብ እንተ ተጠሚቑ እንተ ተመርዑ ክቐብ ዝኽእል ካህን ጥራይ ዋላ ንኸነት ክቀቦ ዝግበኳ ክህነት ዘሎ ጳጳስ ወይ ድማ ሊቀ ጳጳስ ወይ ድማ ፓትርያርክ ዲያቆን ግን ልክዕ ንክቐብእ ማዕረግ ኣይበፅሐኝ ተኣዛዚ ተለኣኺ ሓጋዚ ናይ ካህን ዳ እምበር ንሱ ማዕረግ ካህን ኮይኑ ኩሉ ክገብር ዝኽእል ኣይኮን ንሱ ስለዝኾነ እዩ ንመንበረ ታቦትን ንታቦትን ንፅህን ከይተረፈ ዲያቆን ክሕዝ ዘይግብኦ ቅብኣ ቅዱስ ድማ ዲያቆን ኹን ተራ ምእመን ኣብ ክልቲ ፆታት ዘሎ ምእመን ማለት እዩ ክሕዞ ኣይግባእን እዩ ነዚ ክገልፅ ድማ ልክ ነቲ መራሒ ቤተክርስትያን ፀውዕዎ ዝክብል ሃዋርያ ያቆብ ኣብ ምዕራፍ 5 ፍቅዲ 14 ዝገለፀልና ማለት እዩ ካብዚ ወፃኢ ግን ኣብ ቤትካ ቅብኣ ቅዱስ ኣሚትካ ኣብዝ ሓመምካሉ ባዕልካ ብቐጥታ ካፍለ ኣካላትካ እናለኻካ ዝግበር ግን ብስርዓት ቤተክርስትያንና ጉባእ ኣይኮነን ተመይሱን ውግዘት ዘለዎ እዩ ነዚ ክገልፅ ድማ እግዚኣብሔር ኣምላኽ ኣብ ሊቀ ነቢያት ሙሴ ሓዚሩ ኣብ ዘፀኣት ምዕራፍ 30 ፍቅዲ 31 ከምዚ ይብለና እዚ ቅብኣ እዚ ትራ ቅብኣ ከም ዘይኮነ ሰብ ክሰርሖ ክጥቀመሉ ዘይግባእ ምዃኑ ኣብ ኣካላት ማንም ሰብ ኣይኹን በቲ ናቱ ኣቃውማ ዝተዳለወ ኣይትገበሩ ከምኡ ዝገበረ ዘበለ ድማ ካብ ህዝቡ ይወገዝ ይብሎ ውግዘት ማለት ካብቲ ማሕበረ ክርስቶስ ካብቲ ደንበ ክርስቶስ ካብታ ማሕበረ ክርስቶስ ዝቕመጡላ ቤት ካብ ኩሉ ነገር ተፈሊኻ ኣለኻ ማለት ተወጊዝካ ርሒዕካ ኣለኻ ማለት እዩ ካብ ውሽጢ ቤተክርስትያን ዘድለካ ኩሉ ተግባራት ቤተክርስትያን ኣይትመላኣልካን ኣይግባእካን ማለት እዩ እዚ እንታይ እንድሕር ተባሂሉ ሕጊ ቤተክርስትያን ስለዝሰዓርና ማለት ስለዚ ቅብኣ ቅዱስ ድማ እንትርፎ ካህን ካብ ካህን ወፃእኽን ዲያቆን ይኹን ምእመን ይኹን ማንም ሰብ ክሕዞ ኣይግባእን እዩ ምክንያቱ ክቐብ ዝግቦ ካህን ጥራይ ኣብዚ ሕጂ እዋን ከም እንሪኦ ዘለና ኣብ ኢትዮጵያ ፈቕሪ ኩሉ ጎዳናታት ቅብኣ ቅዱስ ዝሽየጥ እቲ ዘደና ነገር ቅብኣ ቅዱስ ኦሪጂናልን ፌክ ዝብል ከይተረፈ ይመፅእ ዘሎ ካብ ቅብኣ ቅዱስ ዝተፈለየ ሜሮን ከይተረፈ እውን ኦሪጂናልን ፌክ እንዳተባሃለ ውን ይሽየጥ ኣሎ እዚ ድማ ካብ ሃገር እስራኤል መፅኡ ካብ ሃገር ግብፂ መፅኡ እንዳተባሃልካ ማለት እዩ እዚ ግን ስርዓት ቤተክርስትያንና ቅድሚ ሕጂ ይነገሩና ወይ ይመሃሩነ ኣበዊና ቅድሚ ሕጂ ቤተክርስትያንና ዘለዉ ሊቃውንቲ ኣቦታትና ይዕፅምቶም ምጥረም ቶም መድበል እምነት ዝኾኑ ኣይመሃሩናን ኣይረአዩናን እዚ ሓድሽ ዝኾነ ስርዓት ኣባ ክስቶ ቀሺ ክስቶ ዲያቆን ክስቶ ከም ዝገብርሎ ዝበሃል ዘሎ ብስርዓት ቤተክርስትያንና ኩልኩልን ሕጋውን ዘይኮነ እዩ ንሱ ስለዝኾነት ኢትዮጵያ ከይተረፈት ኣብዚ ሕጂ እዋን መራሕቲ እምነታ ነዚ ተግባር እዚ ኩነነ ይክቡ ይኩንን ኣለዉ ኣብ ዝተፈላለየ ገጻት ሶሻል ሜድያ እናወፅን ከምዘይግባእ ብኢድ ክመሓስ ዲያቆን ኹን ምእመን ኹን ክሕዞ ከምዘይግባእ እዮም ዝገልፁ ዘለዉ ስለዚ እዚ ቅብኣ ቅዱስ ኩላና ኣብ ቤትና ሒዝና ዘለና ኣቐዲምና ንመራሒ እምነት ዝኾነ ኣበ ነፍስና ፀቂና እታ ቅብኣ ቅዱስ ውሰዳ ንብሎ ነዚ ተግባር እዚ ክንፍፅም ፅናሓና ድማ ንኣበ ነፍስና ሓበሬታ ንሃቦ ንሱ ድማ እቲ ዝግባአና ክብልና እዩ ግን ሰባት ኮይንና ክንሓምም ንኽእል ኢና ኩሉ ግዜ ሕማም ምስ ወዲ ሰብ መናብርቲ ኮይኑ ዘሎ እዩ ምክንያቱ እግዚኣብሔር ኣምላኽ ዘረሃ ኮሎ ሰብ እንበለ ምስና ደቂ ሰባት ንሕማም በዓልና ዘንፀና ዳ እምበር እግዚኣብሔር ኣምላኽ ዝሃበና ኣይኮነን ግን ሓሚምና ግን ብቐጥታ መድሃኒት ክንጥቀም እንታይ ክንገብር ኣለና ዝብል ትርኣ ኮይኑ መቸም ንሕማም ኩሉ መድሃኒቱ ፀሎት እዩ ኣብ ትሕቲ ፀሎትካ ማይ ድጋመትን ፀበልን ማለት እዩ ብተወሳኺ እውን ካህን ማለት ልክ ኣብ ነፍስና ክሳብ ዝኾነ መራሒና ስለዝኾነ ኣብ ቤትና ነቲ ቤትና ክባርኽ ናብራናን ሓዳርና ኩሉ እንትናና ክባርኽ ስለዘለዎ ንቤትና ፀዊዕና ድማ ሰብኣት ችራና ዝበሃል ኣሎ እዚ ድማ እንታይ ንሕት ባሂሉ በሰማይ ቅዳሴ ግዜ ንስሉስ ቅዱስ ተቅድሳት ትምህርተ ህቡኣት እግዚኣብሔር ዘብርሃናት ችዳን ዝኣመስሉ እዞም ሸውዓተ ዝበሃሉ ፀሎት ደጊሙ ይህበና ሞ ልከ ኩሉ ግዜ ኣብ ናሓመሉ ወይ ድማ ንጎክንትስ ወይ ድማ ምሸት ክንድቅስ ኣካላትና ቤትና ድማ ብኡ ክነፅግ ንኽእል ማለት እዩ እዚ እንታይ ኢሉ ምንታይ ተባሂሉ ቅብኣ ቅዱስ ክንሕዝ ስለ ዘይፍቀደና
ልክዕ እውን እቲ መራሒ እምነትና ክሳብ ዝመፀና ቅብኣ ቅዱስ ኹን ወይ ድማ ፀሎተ ቀንዲ ክሳብ ዝደግመና በዚ እውን ከም መድሓኒት ክንወስድ ንኽእል። ምክንያቱ ዝኾነ ዝሓመመ እንተደኣሃልዩ ልክዕ ማይ ጨሎ ተሓፂቡ ከምዝሓውን ፀበል ሰትዩን ከምዝሓውን ህያው ኣብነት ኩሉ ግዜ ከም እንምሃሮ ማለት እዩ። ካብዚ ወፃኢ ግን ቅብኣ ቅዱስ ወዲ ይኹን ጓል ምእመን ከምኡ ድማ ዲያቆን ግን ብስርዓት ኦርቶዶክስ ተዋህዶ ቤተክርስትያንና ክሕዞ ቤተክርስትያንና ኣብ ትሕቲ ዝኾነ እዋን ምሂራትሉ ትፈልጠሉ እዋን ኣይነበረን የለን ኣይክህሉን እዩ። ደጊምና ኣብታ ወልድ ውሃድ ስርዓት ኦርቶዶክስ ተዋህዶ ሃይማኖት ክንፀንዕ እግዚኣብሔር ኣምላኽ ክርስቶስና በታ ቅድስ ዝኾነት ወላዲቱ በቲ ኣማናዊ ዝኾነ ስጉን ደሙን ዝፈሰሰሉ መስቀሉ ይለመነና ንዝመሃረናን ዝመዓለናን ሰማያውን ልዑልን ልዑለ ባህርን ዝኾነ ፀባት ኤልሻዳይ እግዚኣብሔር ኣምላኽና ስለ ኩሉ ግብሬታት ውዕለታቱ ዝኸበረን ዝተመስገነ ይኹን። ዝጎደለ ዝነጠ ብኣፈት ጉሃን መላእኽቲ ይኣርመና። ወስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ዛቲ ይእቲ ምዕራፍየ ለዓለም።